ወርዶ ሩባ ሓደ። ዓማጺና ምስ ተፈልጠ ለበዳና ዝነበረ። እንታይ እዩ ህዝበይ ናትካ ግደ? ቅርኒ ጸላኢ ክስላዕ፣ ዓለባ ሕሰም ክትባዕ፣ መኣዲ ሰላም ክትብላዕ። ተመዓራረ ተሰራዕ፣ ተረኤ ተገዳዳዕ። ተሻሞ ህዝበይ ብሓንሳብ ምናዕ። ከይንኸውን ሽሻይ ጓና፣ ንዓይ ንዓይ ከይበልና፣ ምፍልላይ ወጊድና፣ ዋልታ ሓድነት ገቲርና፣ ዝነቐጸ ንኽንጠልል፣ ዝወደቐ ንኽንተክል፣ ንዓዲ ውዒለ ዝወላወል። መሳርዕና ክበታትን፣ ሓዊ ክመልስ ዝፍትን፣ ኣብ ኣድለዮ ሕደጎ፣ ቅልጽም ኩልና ንትሓኮ። ዝነቐጸ ንኽንጠልል፣ ዝወደቐ ንኽንተክል፣ ከይንኸውን ዓዲ ውዒለ ዝወላወል። ዝገደናና ሓደ፣ ባህጊ ልብና ሓደ፣ ወርዶ ሩባ ሓደ። ዓማጺና ምስ ተፈልጠ ደበናና ምስ ነጎደ። እንታይ እዩ ህዝበይ ናትካ ግደ? ቅርኒ ጸላኢ ክስላዕ፣ ዓለባ ሕሰም ክትባዕ፣ መኣዲ ሰላም ክብላዕ። ተመዓራረ ተሰራዕ፣ ተረኤ ተገዳዳዕ። ተሻሞ ህዝበይ ብሓንሳብ ምናዕ። ከይንኸውን ሽሻይ ጓና፣ ንዓይ ንዓይ ከይበልና፣ ምፍልላይ ወጊድና፣ ዋልታ ሓድነት ገቲርና፣ ዝነቐጸ ንኽንጠልል፣ ዝወደቐ ንኽንተክል፣ ከይንኸውን ዓዲ ውዒል ኢለ ዝወላወል። መሳርዕና ክበታትን፣ ሓዊ ክመልስ ዝፍትን፣ ኣብ ኣድለዮ ሕደጎ፣ ቅልጽም ኩልና ዝድሃኮ። ዝነቐጸ ንኽንጠልል፣ ዝወደቐ ንኽንተክል፣ ዓዲ ውዒል ኢለ ዝወላወል። ከይንኸውን ዓዲ ውዒል ኢለ ዝወላወል። ከይንኸውን ዓዲ ውዒል ኢለ ዝወላወል። ከይንኸውን ዓዲ ውዒል ኢለ ዝወላወል። ከይንኸውን። ሕራይ፣ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከም ትልሙድ ሰላም ከም ትብሉ ተጠራጢረ ይፈልጥ። ነቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ። ኣብ ዓለም እቲ ዝኸበረ ሰላም፣ ዝኸበረ ዋጋን ሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ኣብ ኩሉ ኩርናዓት ዓለም ኮንኩም ትከታተሉ መደብና፣ መደብ ደቂ ሓደ ልቢ፣ ደጊመ ሰላም፣ ከመይ ውዒልኩም፣ ከመይ ኣምሲኹም፣ ከመይ ቀኒኹም? ሕራይ፣ እምበኣር ናይ ሎሚ ምሸት መደብና፣ መደብ ደቂ ሓደ ልቢ፣ ከምቲ ልሙድ ኩሉ ግዜ ወፈያ ናይ ሓይልታት ምክልኻል ኤርትራ ኣብ ዝብል እዩ ክኸውን። ሕጂ እውን ኣብኡ ኢና ዘለና። ስለዚ ሰናይ ምክትታል ክኾነልና በዚ ኣጋጣሚ ይምነ። እምበኣር ናይ ሎሚ ምሸት መደብና፣ መደብ ደቂ ሓደ ልቢ፣ ኩሉ ግዜ እቲ ሕጽር ሕጽር ዝበለ ንምንታይና ኣብዚ ዘይበርሃልኩም ነገር ተሎ ወይ ስምኩም ዘይተጸዋዕኹም ሂብኩም ከለኹም፣ ወይ ከኣ ዝኾነ ዝጎደለ ነገር ኣሎ ትብልዎ፣ ኩሉ ግዜ ርእይቶኹም ኣብ ምሃብ፣ ኣብ ምድዋል ኣይትሕመቑ፣ ሃይበሉኒ ማለት እዩ። ምናልባት እቶም ንሕና ኣብዚ ሓደ መዓልቲ ክልተ መዓልቲ ዝሰደድኩሞ ወይ ክልተ መዓልቲ ሰለስተ መዓልቲ ምድንጓያት ኣሎ፣ ናይ ባንክታት ዘይመጸ፣ ገለ ናይ ምግግያት እውን ክህሉ ይኽእል እዩ። ብዝያዳ ስጋብ ሎሚ በጺሕና ዘሎ ናይዚ ሳልስቲ እዚ ግን ሎሚ ምሸት ከንብበልኩም እየ ማለት እዩ። ሕጂ ኣብዚ ሰዲድኩም ከለኹም ግን ስም ዘይተጸውዐ ክስቶ ሰዲደ ኣለኹ ክብል ኣለዎ ማለት እዩ። እዚ ሕጂ ክብል ከለኹ ምናልባት ናብዚ ንሕና ኣካውንት ንብሎ ዘለና ዝሰደደ ናብ ብፀይትና ዮዲት ማለት እዩ። ሕጂ እምበኣር ምናልባት እንተዘይተጋግየ ኣብ ፍረወይኒ ዮሃንስ እየ በፂሐ ነይረ። መዓሾ ወልዱ ምድንጓያት ፈጢሩ ነይሩ፣ ተቐቢልና ኣለና። ኣሸፋሽ ፍርዝጊ ስቲል ስጋዕ ሕጂ ኣይተማሐሸን ዘሎ። ገብረ ትንሳኤ ዋይ ተቐቢልና ኣለና። ንግስቲ ሃብተ ተቐቢልና ኣለና። በርሀ ኤንኤስ ተቐቢልና ኣለና። ኤርምያስ ተኽለኣብ ተቐቢልና ኣለና። ኣፈወርቂ ዋይ፣ ዳብሊው ዋይ ተቐቢልና ኣለና። ሕጂ ምናልባት ኣብኡ ከለኹም እቲ ስማት ሕፅሮተ ቃል ኣሎ። ምናልባት ካብቲ ሪፈረንስ ባንክ ክወፅእ ከሎ ብሕፅሮተ ቃል እዩ ክትምልእዎ ትኽእሉ። ምናልባት ኣፀዋውዓ እውን ኣብ ገለገለ ወይ ብስም ሰበይቲ ንፅዋዕ ንህሉ፣ ነታ ፋሚሊ በቲ ዝሰደደ ጥራይ ንሕና ንቕበል ስለ ዘለና፣ ኣዴታትና ከዓ ኣይፈትዋን እየን ስለ ዝኾና ብስም ሰብኣየን ምፅዋዕ እዩ። ስለዚ ኣብዚ ጌጋታት ተሎ ከምዚ ኢልኩም ፀውዑ ክትብሉና እውን ትኽእሉ ኢኹም። ብፍላይ ንዓይ ወይ ከዓ ነታ ብፀይትና ፀሓፉልና። ካልእ ምናልባት ኣብዚ ሳልስቲ እዚ ሰዲደ ኣለኹሞ ደይበፅሐ ትብሉ ተለኹም ከዓ፣ ስለዚ ኣብዚ ከምዚ ዝበልኩኹም ሃይ ክትብሉኒ ትኽእሉ ኢኹም ማለት እዩ። ምናልባት እዚ ወፈያ ቀዳማይ እብረ ዳርጋ ምፍራቕ ቀሪብና ኣለና። ቀዳማይ እብረ ጀሚርናዮ ዘለና ማለት እዩ። ብሓፂሩ እዚ ቀዳማይ እብረ ምናልባት ኣብ ሓፂር ግዜ ድዩ ኣብ ነዊሕ ግዜ መዕፀዊ ክግበረሉ ኸውን፣ ግን ንዓፅዎ ማለት ደይኮነ፣ ግን እቲ ቀዳማይ እብረ፣ ካልኣይ እብረ፣ ሳልሳይ እብረ ክንብለሉ ስለ ዝኾንና፣ ኣብዚ ቀዳማይ እብረ እቲ ክህብ ዝደሊ ኣብዚ ሰዓት እዚ እንተ ሃብኩምና ተመራፂ ክኸውን እዩ። ምናልባት ከምቲ ዝበልናዮ ግን እቲ ገንዘብና ኣብ ዝሓፀረ ግዜ በብደለናዮ በብቲ ንደልዮ ኤምባሲ ማለት እዩ። ብኡ ከይዱ ከዓ ከምቲ ንሕና ንደልዮ እንታይ እዩ ኣብቲ ማዕኸን ሕቆ ናይቲ መንግስቲ ኣትዩ ብኤምባሲታትና ኣብ ኤሪ ቲቪ ክቃላሕ ከዓ በዛ ኣጋጣሚ ሽዑ ምስ ሰደድናዮ ክንዘራረበሉ ኢና ማለት እዩ፣ ምስቶም ብፆት ማለት እዩ። ስለዚ ብዝያዳ ግን እዚ ይመስል ናይ ሎምሸት እዚ መፂና ዘሎ ማለት እዩ። ክደግመልኩም እየ ደጊመ ማለት እዩ። ኦኬ። ኦኬ። ምናልባት ደወልኩም መሲልኒ ክትድውለይ ትኽእሉ ኢኹም። ክደግመልኩም እየ ግን መዓሾ ወልዱ ተቐቢልና ኣለና። ኣሸፋሽ ኣይተቐበልናዮን ክሳዕ ሕጂ ኣይሰለጠን ኣሎ። ገብረ ትንሳኤ ዋይ፣ ንግስቲ ሃብተ ገብረዝጊ ማለት እዩ። በርሀ ኤንኤስ፣ ኤርምያስ ተኽለኣብ፣ ኣፈወርቂ ዳብሊው ዋይ። እዚኦም ተቐበልናዮ ማለት እዩ። ኣብዚ ሳልስቲ እዚ ዝመፀና ማለት እዩ። ዝሰደድኩም እንተለኹም ግን ኣብዚ ንዓይ ክትፅሕፉለይ ትኽእሉ ኢኹም። ካልእ ምናልባት እዚ ንሕና ምናልባት እዚ ወፈያ ንሓይልታት ምክልኻል ኤርትራ ክንብሎ ዘለና፣ ወፈያ ንሓይልታት ምክልኻል ኤርትራ ልሙድ እዩ፣ ሕጂ ይኮን ካብ ቀደም ኣትሒዙ፣ ካብ ቀዳማይ ወራር፣ ካልኣይ ወራር፣ ሳልሳይ ወራር ዘይኮነስ ቀደም ቀደም እዛ ህዝባዊ ሓይልታት ክትበሃል ከላ ኣዴታትና ዓዲ ጣልያን ይኹና ጀርመን ይኹን ካልእ ዘሎ ብምሉኡ እንታይ እየን ዝገብራ ነይረን? ንሕና ወፈያ እንጂ ወፈያ ድራር ዝበሃል ኣሎ። ድራር እንታይ ድራር? ሎማዓንቲ ሓንቲ ሕምባሻ ትሸጦ ነቲ ሕምባሻ ኣርባዕተ። ንምንታይ ድራር ተጋደልቲ ተባሂሉ ወይ ድራር ምክልኻል ዋርሳይ ተባሂሉ ወይ ከዓ ድራር ሓይልታት ምክልኻል ኤርትራ ተባሂሉ እዩ። እዚ ሕጂ ይዋፃ ብስም ድራር። ሕጂ ብስም ድራር ኮይኑ ግን ኩሉ ግዜ ክንዝንግዖ ዘይብልና ናብ ነፍሲ ወከፍ ከይድካ እንካ እንካ ዝበሃል የለን። እንታይ ደኣ ንሕና ነቲ መንግስትና ንህቦ ብስሞም ግን ገንዘብ ነዋፅእ ማለት እዩ። ስለዚ ሕጂ ሓደ መዓልቲ ሲ ዓለኹም ካብዚ ተወፍዩ ብስመይ ተወፍዩ ኣለኹም። ሕጂ እዛ ሰብኣይ ንዓይ ኣይኮነን ብስመይ ብስም ሄኖክ ተወፍየ ገንዘብ ኣሎ እዚ ግን ንዓይ ድዩ ብስመይ ንክብሪ እዩ ተዋሂቡ እምበር ነቲ መንግስቲ ማለት እዩ። ስለዚ ክንፈልጦ ኣለና እቲ ድውፎ ደሎ። ምናልባት ባሞያ ኣብቲ ዝሓለፈት ቪድዮ እተዘርግሐ ሓንቲ ሕፅር ዝበለት ሓበሬታ ሓቢረ ነይረ። እቲ ሓሳባት ቁሩብ ዝንብዕ ኢሉ ነይሩ። ዝበዝሑ ብፆትና ኣይፈልጥዎን እዮም። ግን ኩሉ ግዜ ናብ ደብሎ ነገር ስለ ዘየለ ብዕራይ ናብ ዘበለ የብል ዕርፊ ፅንዕ ስለ ዝኾነ እቲ ዕርፊ ፀኒዑ ስለ ዘሎ ኣብ ደኸደ የለን። ኩሉ እቲ ገንዘብና ምሳና ኣሎ። ከምቲ ዝምልከተና ጌርና ከዓ ክንሰዶ ኢና። ስለዚ ምናልባት ሓደ ሓደ ግዜ ኣብዚስ ንምንታይ ዓው ኢልካ ትዛረብ ክትብሉኒ ትኽእሉ ኢኹም። ኣነ ንኹልኹም ኢለ ኣይኮንኩን። ሕጂ ነቲ በደለኛ ነቲ ዓመፀኛን ግን ክረኽቦ ስለ ዝደሊ ክፈልጦ ኣለዎ። ደው ከብሎ እቲ ስርሑ ኢለ ተዘይኮይነ ንኹሉ ክወቅስ ኢለ ኣይኮንኩን። ክትርድእዎ ዘለኩም ብፍላይ እቶም ኣባላት ዘለና ኣብዚ ሕጂ ካብዞም ኣብዚ ዘለና ሸውዓተ ሸሞንተ ግሩፕስ ሓደ ሰብ ወይ ሓንቲ ሰብ እዩ ሽፍታ ፀኒሕና። ሕጂ ንዕኡ ስም ምጽዋዕ ስለ ዘየድሊ ግን ንሱ ክፈልጦ ኣለዎ ወይ ክትፈልጦ ኣለዋ ወይ ኣነ ክፈልጦ ኣለኒ። ስለዚ እቲ ኣብዚ ምቅላዕ እንታይ እዩ? መጠንቀቕታ እዩ። ንኹሉ ሰብ ግን ኣይኮን፣ ነቲ ዝተጋገየ በዚ ኣጋጣሚ ክትርድኡለይ ተስፋ ገብር። ምናልባት ንምንታይ ሄኖክሲ ብውሽጢ ዘይንገብሮ፣ ከምዚ ደይንብሎ፣ ከምዚ ደይንብሎ፣ ዓስ በል፣ ክር በል፣ እንድሕር ኣቢካ እንታይ ኢኻ ትገብሮ? ግን ኩሉ ግዜ ቅድሚ ዝኣገረ ነገር፣ ሕራይ ኣነ ንዖም ወይ ንወድኹን ንጓል ተዛሪበ ክኸውን ይኽእል እየ። ዲዮኒ ኣብ ኣፉ ክዛረቦ ክእል እየ፣ ደሰክፈኒ ነገር የብለይን፣ ደጠራጥረኒ ነገር የብለይን። ኣነ ሓንቲ እያ በትረይ፣ ንስኻ ሓቂ እያ። ካብ ሓቂ ወፂ ዝንብዕብዕ ክብል ዝረኣኽዎ ሰብ፣ እዚ ሓወቦይ፣ እዚ ሓትነይ፣ እዚ ሓወቦይ፣ እዚ ኣደይ እያ ከምኡ ዝበሃል ኣይዘርአኒ። ሃገር ሃገር እዩ። ህዝቢ ኸዓ ህዝቢ። ኣብ ህዝብን ኣብ ሃገርን ዋጋ ዕዳጋ ዝበሃል የለ። ኣቦይ ኣደይ ኣኮይ ዝበሃል የለን ኣብዚ። ፈትዎ ፈትዋ እየ፣ ብፀይተይ ብፀይታ ዝበሃል ነገር የለን ኣብዚ። ስለዚ ኣብዚ ኣነ በትሪ ናተይ እዚ። እቲ ሓቂ ክጸልእ ዝኽእል ሰብ እንተሎ ጽልኣኒ፣ ንግዚኡ ክጸልኣኒ፣ ደሓር ግን ተገምጢሉ ክፈትወኒ። ሓቂ ንግዚኡ መሪር እዩ፣ ፍሪኡ ግን ምቅር እዩ። ኣብ መዓሉ ምስ በጽሐ ግን እቲ ሓቂ ዘንቢዑ ዝጸንሐ ሰብ ክፈትወኒ እዩ። ስለዚ ሓሰት ተኾይኑ ግን ንግዚኡ ክፍቶ ክእል እየ፣ ንዘለኣለም ግን ኣብ ዘይወፀታ ከየላ ክኣቱ እየ ማለት እዩ። ስለዚ እታ ናተይ ምርር ትብሎም ኣላ ዓይነት እዮም፣ እቶም ሓሰውትን እቶም ሰረቕትን እዮም። ሕጂ ሓሳውን ሰራቕን ኩሉ ግዜ መሮ እዩ። ንግዚኡ ግን፣ ምኽንያቱ ሓቂ መራር እያ። ንግዚኡ፣ ደሓር ኣብ መጨረሻ ግን እቲ ሓቂ እንታይ ምዃኑ ስለ ዝፈልጥዎ ከይፈተው ኣብቲ መስመር ሓቂ ደሓራይ ፍሪኡ ምስ ረኣዩ ግን ተገምጢሎም ክፈትዎ እዮም። ሕጂ እቲ ኣብዚ ምናልባት ንምንታይ እዩ ከምዚ ዝገብር ዘሎ ገለመለ፣ ንሕናሲ ብንጹህና ከለና ገለመለ ክትብሉ ትኽእሉ ኢኹም፣ እቶም ተሓዝቲ ገንዘብ ወይ ክትብላ ትኽእላ ኢኹም። ንኹለኹም ኣይኮንኩን ኣነ። ዋላ ንዓይ ሓዊሰ ዝዛረብ ግን ርዱእ ነገር ጌርኩም ክትወስድዎ ኣለኩም። ንምንታይ? ነቲ ሰራቕን ነቲ ጉሒላን እዩ እቲ መልእኽቲ፣ ነቲ ቁኑዕ ኣይኮነን። ስለዚ ነቲ ቁኑዕ ኣይኮንኩን። ምናልባት እቶም ቁኑዓት ዘለኹም፣ ቁኑዓት ዘለኹም ንዓኹም ክረክብ ኢለ ኣይኮንኩን፣ ክትርድእዎ ዘለኩም። ዝኾነ ሰብ ካልእ ከምዚ ኣብ ሕጊ ከምዚ ድሕሸና፣ ከምዚ ድሕሸና ኣብኡ ደይ ክንሰማማዕ ንኽእል ኢና። ግን ጽልእ ኣሎ ድዩ እዚ? ኣነ ብሃገር ሰብ ኣይጸልእን እየ፣ ክትፈልጥዎ ዘለኩም። ገሊኹም ዋላ ክትኩርዩ ትኽእሉ፣ ክትኩርያ ትኽእሉ። ኖ፣ እንታይ ዘራኽብ ኣለና? ሰብ በዚ ፍንጫኻ ከይተንከፈካ ትጸልኦ ዲኻ? ኣነ ከምኡ ባህሪ ኣይጸልኦን እየ ሰባት። ብሃገር ኣነ ጸላእን እየ። ስለዚ ሕጂ ምናልባት ገሊኹም ንምንታይ እዩ ከምዚ፣ ንምንታይ ኣብ ከምዚ ዝገብሮ ከምዚ፣ ንምንታይ ኣነ ነቲ ሰራቒ ክረክብ ኢለ ተዘይኮይነ፣ ኣነ ኣልዕል ኣቢለ ነቲ ሰብ ኩሉ ጸለመ ከጸልም ኢለ፣ ኣነ እኮ ምሳኹም ኣለኹ እየ እኮ። ሓደ ሰራቒ ረኺብና ትብል፣ ዋላ ኣነ እኮ ሰራቒ ክኸውን ይኽእል እየ። ስለዚ ኣብዚ ክትርድእዎ ዘለኩም ወይ ክትርድኦ ዘለክን፣ ነቲ ጉሒላ እየ እቲ መልእኽቲ እምበር፣ ነቲ ብገርሁ ዘሎ ስቕ ኢሉ ሓንጎሉ ተሰሪቑ ተጎቲቱ ድኸይድ ዘሎ ግን ኣይኮነን። እዚኣ ምናልባት ክትርድእለይ ዘለኩም ወይ ክትርድኣለይ ዘለክን። ሕጂ ንጹር ነገር ክኾን ከሎ፣ ሓደ ነገር ተቐዳዲመ ንምንታይ እየ ግን ነቲ ነገር ኣብ ገለ ከይበጽሐ ከሎ ደው ንመበል እዩ። ደው ንመበል ሕጂ ኣቐዲመ ሓበሬታ ንምንታይ ሰድድ ሜድያ እዩ። ስለዚ መጠንቀቕታ ክበሉ ነቲ ሰራቒ ማለት እዩ። ስለዚ ንሰራቒ ኣነ ግን ደይረኽቦ ከይመስለኩም ንሰራቒ እንተ ብዓይኑ እንተ ብእዝኑ ፈርፊዐ እየ ነቲ ሓቂ ዝነግሮ። ፈትይዋ ጽቡቕ ኣይፈተዋን ዋላ ገመድ ግን ይሸለዎ። እዚ ናተይ መስርሕ እዩ። ስለዚ ነቲ ሰራቒ ረኺበዮስ ተዛሪበዮስ ወዲኤ። ሕጂ ንኹላኹም ግን ክስቶ ሰራቒ ክብለኩም ግን ኣይደልን። ንምንታይ? ስርቂ ፍልይ ዝበለ እዩ። ገለ ናይ ባንክ ረቀቕቲ ኣለዉ፣ ገለ ናይ ሓንጎል ረቀቕቲ ስርቂ ኣሎ፣ ገለ ኸዓ ናይ ገንዘብ እውን ስርቂ ኣሎ። ሕጂ እቲ ኣሰራርቓ ብልሕ ዝበለ ደቂሱ ዘሎ ሓንጎልካ ክሰርቆ ትኽእል ኢኻ። እናኸደ ከሎ ሓንጎለይ ክሰርቀኒ ድፍትን ግን ኣነ፣ ከምዚ ገይሩ ከማን ደሕርቐኒ ይብሉ ናብ ዓለም ገርመኩም። ዘይገበርክዎ ደመጉሰኒ ጥራሕ ኢዱ ማንካ ደኾለሰኒ ንዓ። ብህይወተይ እናኸድኩ ከለኹ ሓንጎለይ ክሰርቀኒ ድፍትን ከኣ ኣብ ዓለም እዚ እቲ ዝኸፍአ ጸላኢ እዩ ንዓይ። ሕጂ ኣብ ከምዚ ኣነ ኣብ ስምዒት ኣትየ ወይ ንምንታይ ነዚ ህዘብ ገለመለ ገለ ኢለ ኣይኮንኩን ክትርድኡለይ ዘለኩም። ኩላኹም ብፍላይ እዞም ብጾት ኣብዚኣ ዘለኹም ክትርድኡለይ ዘለኩም ማለት እዩ። እዞም ኣብዚኣ ዘለኹም ብጾት ኣነ ንዝኾነ ይኹን ጽልኢ የብለይ ማለት እዩ። ዝኾነ ጽልኢ ንዒማ፣ ነቡ፣ ራሄል፣ ዛይድ፣ ዮርዳኖስ፣ ደበሳይ፣ ሕብረት፣ እዚኦም ኣብዚ ዘለና ፒንኮክ፣ እዞም ኣብዚ ዘለና ሕጂ ካብዚኦም ሓደ እዩ ተረኺቡ ዘሎ። ንሕጂ ነዚ ሓደ መልእኽቲ ከመሓላልፍ ደልየ ወይ ነዚ ሓንቲ መልእኽቲ ከመሓላልፍ ደልየ እምበር፣ ሕጂ ኩላህና ግን ተጋጊና ማለት ኣይኮነን። ኩላህና ድሌትና፣ ባህግና፣ ትርግታ ሓደ ልብና፣ ሓንቲ እያ ልብና። ንምንታይ እያ? ብደለትና ተወፊና ንሃገርና ምሕጋዝ፣ ንህዝብና ምሕጋዝ፣ ወይ ንመንግስትና ምሕጋዝ፣ ንሓይልታት ምክልኻል ኤርትራ ከዓ ምምጓስ እዩ። ስለዚ እዚ ነዋፅኦ ዘለና መጎስ ንሓይልታት ምክልኻል ኤርትራ ኮይኑ፣ ነፍሲ ወከፍ ክንፈልጦ ዘለና እዚ ሃገራዊ ወፈያ ስለ ዝኾነ፣ ሃገራዊ ወፈያ ኸዓ ንመንግስትና። መንግስትና ክንብል ከለና ብኸመይ ንሰዶ? ብኤምባሲ። ኤምባሲ እኮ መንግስቲ። ሳንዱቋ ኣብ ሬሳ ምስ ኮነ ጥራሕ ዲኻ ትኸደሉ፣ ወይ ታሴራ ክትሕድስ ዲኻ ትኸደሉ፣ ወይ ፓስፖርታ ክትሕድስ? ከምኡ ይኮነን ኤምባሲ። ኤምባሲ ጽቡቕ ይኹን ሕማቕ ይኹን ኩሉ ግዜ ምስኡ እዩ። ካብኡ ወጻኢ የብልናን ንሕና። ምኽንያቱ መንግስቲ ንዓና ጓሶት ኢሉ ሰዲድዎም። ጌጋ ኣለዎም፣ ሕራይ ጌጋ ተለዎም፣ በቲ ጌጋ ንሶም ሕተቱ። ንሕና እንታይ ገድስና ይሕተት? እንካ በሎ ረክቦ ጥራይ ስኻ። ቅብሊት ሃበኒ በሎ። ኦሪጂናል ቅብሊት ሒዝካ ኺድ። ኦሪጂናል ቅብሊት ሒዝካ ምስ ከድካ፣ ምስ ነወሐ ግዜ፣ እሞ ብዕለት ሰዓት፣ ዕለት ሰዓት ሲ ከምዚ ሂብና ኣለና። ስጋዕ ሕጂ መእተዊ ስለ ዘይፈለጥና፣ እዚ ገንዘብ እዚ ተሓተተልና። እዚኣ እያ ትሕቶ። ስለዚ ዝተጋገየ እሱ እዩ ዝሕተተሉ፣ ንሕና ኣይንሕተተሉን ኢና። ንሕና ከይንጋገ ግን ብሃበ ተረኽበ ስኢልካ በዝን በዝን ንፋስ ፉፍ ፉፍ ድብል ሓንጎልና ክስረቕ የብሉን። ሕጂ መብዛሕትና ኣብዚ ከም ሕብረተሰብ ናትና ገርህታት ኢና። ሰብ ነናቱ ስራሕ ኣለዎ። ንፋለጥ ዘለና ኣብዚ ሶሻል ሚድያ። ገሌና ላይክ ክንሽቅጥ ንሓድር፣ ዩቱብ ክንሽቅጥ ንሓድር። ገሌና ኸዓ ብዛዕባ ሃገር ኣገዲስና እንታይ ዓቕምና ማለት እዩ፣ ምስ ህዝብና ተማኺርና ንገብር ንህሉ ንኸውን ኢና። ግን ኣብ ከምዚ ሕጂ እንድሕር ኮይኑ ኩሉ ግዜ እቲ ቅንዕና ዘለዎ ቅኑዕ ክኸውን ኣሎ፣ እቲ ቅንዕና ዘይብሉ ኸዓ ክቐንዕ ኣሎ። ሕጂ ንሕና ኩሉ ግዜ ኣብዚ ነዋፅኦ ንሓይልታት ምክልኻል ኤርትራ ጥርጥር ክህልወና የብሉን። ሕጂ ንምንታይ እቲ መስመር ኣንፈቱ ክስሕት ቁሩብ ፈቲኑ ዶ? እዎ፣ የዕሪና ኣለና። እዎ፣ ሓሳውን ሰራቕን ንግዜኡ ከታልል ድኽእል፣ ኣብ መጨረሻ ግን የታልል። እዎ፣ ሓሳውን ሰራቕን ንግዜኡ ከታልል ይኽእል፣ ንሓዋሪ ዕድሚኡ ምሉእ ግን ከታልል ኣይክእልን። ኣብ ዘይፈልጦ ከማን ሰልሚ ታኼላ ኣቶ። ሕጂ ኣብ ከምዚ ግን ኩላህና እዞም ኣብዚ ዘለና ኣባላት ኤኖክ ዓው ኢለ ምዝራበይ ክትቅየሙኒ ዘይብልኩም፣ ንዓኹም ንኩላኹም ክወቕሰኩም ኢለ ኣይኮንኩን። ንመብዛሕትና ሲ ወላ ሓንቲ ነገር ኣይፈለጥናዮን። ገሌና ሓንጎልና ተሰሪቑ፣ ገሌና ኸዓ ብሃገራዊ ስምዒት ጥራይ። ሃገራዊ ስምዒት ካሊእ እዩ፣ ሕጊ ካሊእ እዩ። እዎ፣ ንሕና ብሕጊ ተማእዚዝና ኢና ንሃገርና ክነበርክተላ ንኽእል እምበር፣ ገበል ጎቲትና ኣይንሰደላ ኢና ንሃገር ንሕና። እዎ፣ ገበል ጎቲትና ኣይንሰድድ፣ ዋላ ቅንፍዝ ሒዝናላ ኣይንኣቱን ኢና። ንሕና ንዓድና እቲ ዓቕምና በቲ ዘለዎ እቲ መንግስትና፣ እዎ፣ ብዓቕምና ኸዓ ንሕና እንታይ ነበርክተላ? ብስም ሓይልታት ምክልኻል ኤርትራ ንምሳሕ ኢልና 1000 ድና፣ 2000፣ 3000፣ 4000፣ 50,000 ንሃብ። ስለዚ እዚ ኸዓ ንመንግስትና ሕቖ እዩ። መንግስትና ጤል ሕረደሎም፣ በጊዕ ሕረደሎም ንዑ እዩ ዝምልከተና። ንሕና ግን እቲ ወፈያ ኩሉ ግዜ ወፈያ ክበሃል ከሎ ግን ብስም ሓይልታት ምክልኻል ኤርትራ ኣብ ደገ ዝነብሩ ብጾትና፣ ኣብ ደገ ዝነበሩ ህዝብና ክንድዚ ወፈያ መጺኡ ኣሎ ኢሉ ብኤሪ ቲቪ ምቅልሑ ኸ ንምንታይ እዩ? መጎስ ደሊና ኣይኮናን፣ ግን እቲ ደሃበ ህዝቢ ኸዓ እንታይ ክገብር ኣለዎ? ሮፍታ። ንሕና ኸዓ ካልኣይ ግዜ ክንሰርሕ መታን። ዝበዝሕ ግዜ ኣነ ኣብዚ እየ ዝወቅስ ሕጂ። ብኣግኡ ምስ ሃብካዮ ብኣግኡ ኣብ መዓልኡ ክበጽሕ ኣለዎ። ንምንታይ? ብድሕሪት መታን ክትዓየሉ። እቲ ዘመን ዘለናዮ ሎሚ ውራ ውራ ስለ ዝኾነ። ሕጂ ብኸምኡ ኸዓ ኩሉ ግዜ እቶም ኤምባሲታትና፣ ኣቦታትና ማለት እዩ፣ እቶም ጓሶትና ኣብዚ ኸዓ ኣዚኹም ንጡፋት ክትኮኑ በዚ ኣጋጣሚ ክለዋወ ደሊ። ንጡፋት ኣይኮንኩን ማለት ኣይኮንኩን፣ ግን ኣብ ግዜኡ ቀልጢፉ ክቃላሕ ኣለዎ። እቲ ምቅላሕ ንምንታይ? ብድሕሪ ሕጂ መታን ክንሰርሕ፣ ንስራሕ ክሕግዘና ማለት እዩ። ንስራሕ ክትሕግዝ እንድሕር ኮንካ እንካ ሃባ፣ ብድሕሪ ሕጂ ኸዓ ኣምጽእ። ቅድሚ ሕጂ ከምዚ ጌርና ደየቃላሕኹሞ እንተመጽኡ ግን፣ ወላ ንሕና ከማንሲ ንኽንዛረብሲ ይሕፍረና ማለት እዩ። ስለዚ ኣብ ከምዚ ኩሉ ግዜ ከምዚ ተገበርና ሓይሽ። ካልእ ምናልባት ኣብ በዓል ስዑዲ ዘለኹም ኩሉ ግዜ ቴሌፎን፣ ቴሌፎን ሃበና፣ ቴሌፎን። ኣብ ስዑዲ ቴሌፎን ኣይረኸብናን። ኣብ ቀጠር ግን ሓደ ኣሎ ክውፈ ድበለ። ምናልባት ናይ ቀጠር ጥዕመኩም እንተኾይኑ ይጥዕመና ኢልኩም እቶም ናይ ስዑዲ ጸሓፉለይ። ሓደ ብጻይና ረኺብና ኣለና ኣብ ቀጠር። ኣነ ክውፈ ቴሌፎነይ ክህብ እኽእል እየ፣ ኣብ ቀጠር እየ ግን ዘለኹ ኢሉና። ነመስግኖ፣ ነሕምዶ፣ ነሽክሮ ንብጻይና ማለት እዩ። ሕጂ ኣብ ናይ ስዑዲ ግን የብልናን፣ ኣነ ዝፈልጦ የብለይን። ባዕልኹም ግን ኣክብዎ፣ ኣኪብኩም ከ ኣብኡ ጌርኩም ሰድዎ። ኣብ ዘለዎ ሰብ፣ እዚ እኮ ኣኪብካ በብደለኻ እዩ። እቶም ናይ እስራኤል ኣክብዎ፣ ናይ እስራኤል ከኣ ብዝሕ ድበለ እዩ ድመስል ተሕቆ፣ መቸም ብኡ ገጹ ብኡ ጌርኩም ኢኹም ትሰድዎ ብዝሕ ድበለ። ሕጂ ንከምዚ ናይ ዓሚ ገለ ነጆ መሐወሊ ገለ መለ ገለ መለ ኣይንሰድድ ኢና ሕጂ። ሕጂ ብሃገር ደረጃ ስለ ዘለዎ ብምሉእ ብዓለም ደረጃ ኣብ ደደለናዮ ግን ኤምባሲ ኣውስትራልያ ዘሎ ብኣውስትራልያ፣ ኣብ ጀርመን ዘሎ ብጀርመን፣ ስዊዝ ዘሎ ብስዊዝ፣ ዓዲ እንግሊዝ ዘሎ ብዓዲ እንግሊዝ፣ ኣሜሪካ ዘሎ ብኣሜሪካ። እዚ ብምሉእ ሕጂ ከምቲ ናይ ኮቪድ ማለት እዩ ኣብ ደደለዎ ክኸይድ። ካናዳ እንተለኹም ከዓ ካናዳ በቲ ዘለናዮ ኣኪብና ኣብ መንግስትና ብስም ሓይልታት ምክልኻል ኤርትራ ምሳሕ ድራር ተባሂሉ ብኸምኡ ክንሰዶ ኢና ማለት እዩ። ሕጂ ብኸምኡ ከዓ እቲ ዝቐለለ ኮይኑ ረኺበ ኣነ ማለት እዩ። ብኸምኡ ከዓ ክሓይሽ መስለኒ። ሕጂ ናተይ ርእይቶ እንዲ ነዚ ዝቃወሙ ሰባት ከዓ ክህሉ ይኽእሉ እዮም። ሕጂ ስለ ዝተቃወሙኒ ገለ መለይ ግን ኣነ ኣይኮንኩን። እቲ ሕቶታት ክንተሓታተት ንኽእል ኢና። ካልእ ምናልባት፣ በዚ ኣጋጣሚ ብጻይ ፒንኮ ክትረኽበኒ ትኽእል ኢኻ፣ ሃይ በለኒ። ዝያዳ ንእስ ንእስ ዝበለ ሓበሬታታት ክበካ ክእል እየ። በቲ ፕራይቨት ሃይ በለኒ ግዜ ብደለካ፣ ሰዓታትና በበይኑ ስለ ዝኾነ። ሃይ በለኒ፣ ምኽንያቱ ብዙሕ ሓደ ሓደ ነገር ኣሎ ዘይፈለጥካዮ ክትፈልጦ ዝግባእካ ክሕብረካ ደሊ ማለት እዩ። ካልኦት ምናልባት ሕቶታት ተለኩም ኣብ ፕራይቨት ክትሓትኑ ትኽእሉ ኢኹም። ምናልባት ምስዚ ዝተኣሳሰር ማለት እየ፣ ምስዚ ዝተኣሳሰር ኮይኑ። ኦኬ። ኣራይ፣ ሃይ ዝበልኩም የለኹምን፣ ሃይ ተልኩም ግን ኣነ ዕድል ክበኩም እኽእል እየ። ዕድል ክበኩም እኽእል እየ። ካልእ ሓንቲ ሓበሬታ ክሕብረኩም፣ ምናልባት ኣብ መንጎ መንጎ ጌጋታት ይፍጠር ኣሎ። ናብዛ ብጸይቲ ኣካውንት ሂባትና ዘላ ናይ ዩዲት ተኽለ ማርያም፣ ተኽለ ሃይማኖት ይመስለን፣ ተኽለ ሃይማኖት፣ ብኣካል ብዌስተርን ዩኒየን ክትቅበል ኣይኮንናን እታ ኣካውንት ሂብናኩም ዘለና። ኣብ ባንክ ናታ ትእትዎ እሞ ሓገዝ ክኾና ካብ ትመላለስ፣ ንሳ ኸዓ ስራሓ ወዲኣ ምስ መጸት ቸክ ትገብሮ። ሕጂ ምድንጓይ ግን እንድሕር ሰዲድኩሞ ብቐጥታ ምመጸ። እቲ ጌጋ ዘሎ ግን ብኸይዳ ከም ትቕበሎ ጌርኩም ኢኹም መስለኒ እንተዘይተጋግየ። ሕጂ ሓንቲ ብጸይትና ከምኡ ጌጋ ኣሎ መስለኒ፣ ደንጉዩ ኣይመጸን። ክትሓትዎም ከለኹም ንዕኦም ገሊኦም ንሳቶም ኣይግድሶምን እዮም። ብኣካል ከይዶም ጽሕፍ ጽሕፍ ኣቢሎም ሃቡና እሞ ቴሌፎና ገለመለ ኢሎም እዮም ክሰድዱ ደልዩ። ከምኡ ኣይኮነን። ብኸምኡ ጌርኩም ኣይትስደዱ። እታ ሓንቲ እታ ሰዲድናልኩም ዘለና እታ ብጫ ኣካውንት ናትና፣ እሳ ኩሉ ኣለዋ፣ ክሳብቲ ኢባን ናምበር ዝበሃል፣ እቲ ኣገዳሲ እቲ ኢባን ናምበር እዩ። ናብቲ ኢባን ናምበር ናቶም ኣብኣ ኣብዚኣ ክእቱ ደልየ ኢኹም ክትብሎም ዘለኩም። ዘይበርሃልኩም ነገር ብዙሓት ኣለኹም። ገሊኦም ይኣብዩና ኣለዉ፣ እቶም ዌስተርን ዩኒየን ከምዚ ጌርና ይንሰድድ ኢና ብሉ። ኖ፣ ዝኾነ ትካል ዝኣብዩ እንተዝኾኑ ብምንታይ ጌርና ደኣ ንቕበሎ ኢና ዝኽሉ ሽሓት። ብኸምኡ እንድዩ። ጥራይ ኣብቲ ኣረዳድኣ ናትኩም ግን ዘይተረዳእኩም፣ ናብታ ሰብ ኣይኮነን፣ ናብታ ኣካውንት ናይታ ሰብ እዩ ዝስደድ። ናብዛ ኣካውንት እዚ ይስደዱልና በልዎ። ናብታ ሰብ ኣይኮንኩም፣ እንታ ሰብ ከይዳ ከተውፅኦ ምስ ስራሓ እቲ ኣፍቂዳልና ዘላ፣ ትገብሮ ዘላ ቀሊል ስራሕ ኣይኮነን። ስለዚ ናብታ ኣካውንት ኢና ንሰዶ ዘለና። ናይ መን ኣካውንት? ናይዛ ዩዲት ተኽለ ሃይማኖት ዝበሃል ማለት። ናብዚኣ ኢና ክንሰድድ በልዎም። ስለዚ እታ ካርታ ብጫ ከም ስእላ ሓዝዋ። ከይዳ ከተውፅኦ ተኾይና ግን ፊደል ሓንቲ ተጎዲላ ክመልስዋ እዮም። ሰሪሕናሉ ኢና፣ ደኺምናሉ ኢና፣ ነቢዕናሉ ኢና። ሓንቲ ፊደል ትጎየድል ከይድካ ዕሪ የምፅእ። ነታ ሓደ ክትድውል፣ ነታ ሓደ ክትድውል፣ ሳምቡቕካ ኢኻ ትለሓስ። That's why ሕጂ ካብ ከይድካ ብኣካል ብቐጥታ ይዕርዮ ከም ዝግበር እዩ ካብ ምባል ክትሰድዎ ከለኹም ንጹር ናብ ባንኪ። እቶም ቴሌፎን ትብኡ ናይ ጀርመን፣ ናይ ስዊዝ፣ ናይ ኣውስትራልያ ስጋብ ይኣክል ኢለን ጠጠው ድብላተን ሒዘን ዘለዋ ክትቅጽሉ ኣለኩም። ብቴሌፎን ወይ ብዌስተርን ዩኒየን ዝቕበላ። ብቢንኮክ ደረጃ ተመስሪቱ ዝጸንሐ ማለት እዩ። ናብኡ ውሰዱ ኣለኩም ስጋዕ ጠጠው ድብል። ጠጠው ኢልና ኢና፣ ንሕና ዓቕምና ኣይኮነን ናብ ካልእ ቀይርና ምስ በላ ወይ ቀይሩና ምስ በላ፣ እሳተን ሓላፍነተን ምስ ኣውረዳ ኸኣ ካልእ መገዲ ክንቅጽል ዲና ወላ ክንዕርፍ ከኣ ሓቢርና ንዛተየሉ ኩላህና ማለት እዩ። ስለዚ እቲ ናይ እስራኤል ከኣ ንብጻይ ድሽካ ሃብዎ። ንድሽካ ጥራሕ ድምልከት ግን ኣይኮነን። እንታይ ደኣ ኣክብዎ። ኣኻኺብኩም ኣብ መጨረሻ ምስ ብጻይ ድሽካ ኮንኩም ከኣ ሽዑ እቲ ናትኩም ከኣ ጸብጻብ ማለት እዩ። ሽዑ ንመን ኢኹም ትብዎ፣ ከመይ ጌርኩም ትሰርሕዎ፣ ትሰድዎ ከኣ ንሕና ከኣ ሓቢርና ንዘራረብ። ስለዚ ዳይ እቶም ናይ እስራኤል ከኣ ዛሕልታት ኣርኢኹም ኣለኹም። እንተ ድሽካ ድዩ ምብላዕ ኣብዚሑ ዛሕልታት ኣርኢኹም ኣለኹም ማለት እዩ። ስለዚ ስቶም ደሓሽኩም ሕቖ ንስኹም ኢኹም። ሕቖ ገዲፍካ ደኣ እግሪ ደጥመት እዩ። ስለ 24 ሰዓት እናሰርሓኹም ደኣ እውን ይደለ ገንዘብ። ገንዘብ የሩሳሌም እዩ እምበር ገንዘብ ናይ በዓል በርሊስኮን ደኣ መዓስ ርከብ ኮይኑ። ስለዚ ከምኡ ግበሩ ኢኹም ማለት እዩ። ኦኬ። ካልእ ምናልባት ገንዘብ ኣይነግረኩም እየ ዘለኹ። እቲ ዝሰደድኩሞ እንድሕር ኣቲናስ መፂኡ ኣሎ። ኣብቲ ባንኪ ስለ ዝኾነ ማለት እዩ። ሕጂ ገንዘብ ዘይነግረሉ ምኽንያት ግን ጸብጻብ ክንገብር ኢና። ጸብጻብ ጌርና ኸዓ ብምሉኡ እታ ገንዘብ ሒዛቶ ዘላ ከም ዕድመ ክነቕርባ ኢና፣ ከምቲ ናይ ቀደምና ማለት እዩ። ከም ዕድመ ኣቕሪብና ዝጎደለን ዘሎን ኩሉ ተዘራሪብና ጸብጻብና ሽዑ ክንነግር ኢና ማለት እዩ። ብክስቶ፣ ክስቶ ሂቡ፣ ክስቶ፣ ክስቶ ሂቡ፣ ክስቶ ክንድዚ ሂቡ፣ ክስቶ ክንድዚ ሂቡ ኢልና ክንነግር ኢና። ሕጂ ጥራይ እቲ ኣብ ባንኪ ኣትዩን ኣይኣተወን ቸክ ንምግባር ኢና ኣስማት ንጽውዕ ዘለና። ገንዘብ ምንጋር ኣይጀመርናን ንሕና። ንምንታይ ሕጂ ሎማዓንቲ ገንዘብ ጀሚርና፣ ደሓር ከኣ መሽና ገንዘብ ክንነግር፣ ደሓር ከኣ መሽና ክንጽብጽብ? ንሕና ጥራይ ጸብጻብ ንገብር እሞ እቲ ደኣተወን ደይኣተወን ምትዕርራይ ኢና ንዘራረብ ዘለና። ኣትዩን ኣይኣተወን ኣብ መዓሉ ሓደ ሰዲድካዮስ በጺሑ ዶ ኣይበጽሐን ንዑ ንምርግጋጽ ኢና ኣስማት ንነግር ዘለና። ስለዚ እቶም ኩላኹም ኣብዚ ኣስማት ጥራሕ ንጽውዕ ዘለና ማለት እዩ። ኣስማት ጥራሕ ንጽውዕ ዘለና። ንምንታይ ኢና ገንዘብ ደይነገርና? ገንዘብ ንነግረሉ ሓንቲ መዓልቲ እዩ። ሓራይ። ሰላም ሰላም። ኦኬ፣ መሰጋገር። ኦኬ። ሓራይ። ሕጂ ሰላምታኹም ብጣዕሚ መርሓባ ኩልኹም ሰላም። ከምኡ ክንገብር ኢና ማለት እዩ። ኦኬ፣ ካልእ ኦኬ። ገሊኹም ምናልባት ኣሎ ዝጸገመኩም እንታይ እዩ? ኣብ ሽወደን ኣለኹም ወላ ኣብ ስዊዘርላንድ እውን ኣለኹም መስለኒ። ናይ ስዊዝ እኳ ሕጂ ኣሎ ዝቕበሎ መስለኒ። ኣብ ሽወደን ዘለኹም ከኣ ንሕናስ ክንሰድድ ኣይንኽእልን ኢና፣ ብኣካል ሰብ ግበረልና ዝበልኩም ኣለኹም። ኣነ ክዕወት እየ፣ ብኣካልሲ ክቕበል እኽእል እየ ዝበልካ ሰብ እንተለኻ ንዓይ ፕራይቬት ክትጽሕፍለይ ትኽእሉ ኢኹም። ምኽንያቱ ዝተጸገሙ ሰባት ኣለዉ፣ ክንሰድድ ኣይንኽእልን ኢና ኢሎም። ሕጂ ግን እዚ ኩላና ክንለምዶ ይብልናን። ንስራሕ ክግሕምጥ የብሉን። ንገለ ገለ ሓደ ክልተ ጽጉማት ኣዴታት ኣለዋ፣ ሓደ ክልተ ጽጉማት ከምዚ ወረቐት ዲሓዙ ኣለዉ፣ ሓደ ክልተ ጽጉማት ከምዚታት ኣለዉ። ሕጂ ንኸምዚኦም መፍትሒ ከም ልምዲ ግን ኣይንልመዶ። እታ ኣካውንቱ ድመስልዋ ከይድካ ምስዳድ ጽቡቕ እዩ። ሕጂ ገለገለ ክንፈርሕ ስለ ንኽእል እምበር 100፣ 200፣ 300 ኣብ ደለኻዮ ዋላ ስደተኛ ዋላ እንተኾንካ ደኽልክለካ ሰብ የለን። ኣይትፍርሑ። ስደተኛ ዋላ ኩላና ስደተኛ ኢና። ክበዝሕ እዩ ደይብሉ እምበር ዓቕምኻ 100፣ 200 ኣበይ ኣእቲኻዮ ኣበይ ኣውፂኻዮ ድብል መንግስቲ የለን። ግን ደሓን እንታይ ንፈራሕ ትባዕ ኣይትበሎ እንድዩ። እቲ ፍርሒ ክህሉ ይኽእል እዩ። ሕጂ ኣብቲ ፍርሒ ግን ከምኡታት የጋጥም ስለ ዘሎ ሓደ ክልተ ኣለዉ ከምዚታት ማለት እዩ። ተሓባበረና በጃኻ ክንዕወት ንደሊ ኢና ኣብዚ ትብሉ እሞ ግን ከዓ እቲ ፍታሕ ዘይተረኽበ ነቕበል እኽእል እየ፣ ኣነ ክሰድድ እኽእል እየ ትብሉ ግን ብፆትና ተለኹም፣ ስለዚ ክትተሓባበሩ ትኽእሉ ኢኹም ኣብ ሽወደን ድሎ ማለት እዩ። ኦኬ። ካልእ እንታይ ኣሎ ትብልዎ? ንዓኹም ዶ ክገድፎ? ኣነ ዳርጋ ወዲኤ። ኣነ ዳርጋ ወዲኤ። ምኽንያቱ ሕጂ ምናልባት ፕሮግራም ካልእ ደይመሓዝና፣ እቲ ፕሮግራም ምንትሩስ እናተወደ እዩ ዝኸይድ ዘሎ። ከመይ ንኸይድ ኣለና ኣብዚ ፌስቡክ? እንታይ ንኸውን ኣለና ኣብዚ ፌስቡክ? ፌስቡክ እንታይ እዩ? ኣጠቓቕሙ ንኽእሎ ኣለና ዶ? ሕጂ ኸ ተማሂርናሉ ዶ? ምናልባት ንሕና ኤርትራውያን ኣብ ከመይ ኣለና? ሕጂ ነግረ መገድና ማለት እዩ፣ ቁርብተታ ግዜ ስጋዕ ትኣኽለና ማለት እዩ። ኩሉ ግዜ እዚ መራኸቢ ብዙሃን ኣጠቓቕሙ እንተኽኢልናዮ ጥዑም እዩ፣ ጽቡቕ እዩ፣ ጠቓሚ እዩ። ኣጠቓቕሙ እንተዘይክኢልናዮ ግን ክሳራ እምበር መኽስብ የብሉን። ኣጠቓቕማ ማለት ኩሉ ግዜ ንግዜኻ ክበልዕ የብሉን። ኣብቲ ትጥቀመሉ ግዜ ጥራይ ክንጥቀመሉ ኣለና። ቴክኖሎጂ ብጣዕሚ ረሳሕ እዩ። ብፍላይ ግዜኻ በልዓልካ፣ ግዜኻ ሰርቀልካ፣ ግዜኻ እንድሕር ሰሪቕልካ፣ ግዜኻ እንድሕር በሊዕልካ፣ ኩሉ ግዜ ብዘይ ቴሌፎን ኣዝዩ ኣሰካፊ እዩ ዝኾነሉ። ምናልባት እቶም ኣብ ኤሪትራ ተወሊድና ዝዓበና ምስ ስድራና መኣዲ ክንቅረብ ከለና ስለምንታይ ትርጉም ኣለዎ? ስለምንታይ ብሓደ መኣዲ? ስለምንታይ እዞም ዓዲ ኸ ኣብ ሓደ መኣዲ ዘይቅረቡ? ሕጂ ንሕና ንምንታይ ኢና ኣብ ሓደ መኣዲ ንቕረብ? ትርጉም ኣለዎ። እዛ ሓንቲ ስድራ ሓንቲ ዓይነት ፍቕሪ ከም ዘለዎ ኣብ ሓደ መኣዲ ንቕበልዕ። ክትዕልል ከለኻ ኣብ ሓደ ተኣኪባ ኣጋይሽ መፂኦም ኢኻ ውፃእ ትበሃል እምበር ካብ ስድራኻ ክትፍለይ ትደሊን ኢኻ። ምኽንያቱ ምስ ስድራኻ ክትዕልል ትደሊ። ከምኡ ኣሎ ድዩ ሎሚ? ጋሻ ምፃእ ኣይምፃእ፣ ኣቦኻ ሃሉ ኣዴኻ ትሃሉ፣ እንታይ ኮይና እንድሕር ኢልና ሕጂ እቲ ቴክኖሎጂ ረሳሕ ምዃኑ እዚኣ ጥራይ ኮይና። ሕጂ እዚ ንገዛ ርእሱ እንታይ ኣዝዩ ጎዳኢ እዩ። ፍቕሪ ላሕሊሑ፣ እዚ ደኺሙ፣ ምኽንያቱ ኣብዚ ጥራይ ዘሎ ምንባብ ከማን ዝኽእል የለን። ዕላል የለን ምስ ስድራ ቤት፣ ኮንታክት የለን ምስ ስድራ ቤት። እዚ ሕጂ ሃሳይ ዶ? እዎ። እዚ ደምፁ ሃስያ ብዙሕ ብዙሕ እዩ። ሕራይ ንፀዓዱ እሞ ንግደፎ፣ ኣባና ብፍላይ ብዙሕ እዩ። ሕጂ እዚ ፍቕሪ ኣብ ስድራ ቤት ንምንታይ ኣብዚኣ ጥራሕ ኮይኑ? ብሓንሳእ እንዳዕለልካ ከለኻ እንታይ ኮይኑ? በቃ እዚኣ ጥራይ፣ እዚኣ ጥራይ። እዚ እንታይ ዘምፅኦ እዩ? ሕጂ ሳዕቤን ዘምፅኦ፣ እዚ ሳዕቤን ናይ ቴክኖሎጂ እዩ። ምስ ስድራ ቤት ፍቕሪ የለ፣ ከመይ ኣለኻ የለ፣ ከመይ ሓዲርካ የለ። ከመይ ኣለኻ የለ፣ ከመይ ሓዲርካ የለ። ምኽንያቱ ጓል ኣብዚ፣ ወዲ ኣብዚ፣ ኣቦ ኣብዚ፣ ኣደ ኣብዚ፣ በበይኖም ኩሎም ዓዓለሞም ሒዞም። እታ ገዛ ሕጂ እንታይ እያ? እቲ ስጋ እዩ ዘሎ እምበር እቲ ሜንታሊቲ የለን፣ ከይዱ እዩ። ሜንታሊቲ ናተይ ምስ ካልእ ኣሎ፣ ሜንታሊቲ ናይቲ ሓደ ምስ ኣሎ፣ ምስቲ ሓደ ኣሎ፣ ምስቲ ሓደ የለን። ስለዚ ሕጂ ኣጠቓቕምኡ ስለ ዘይንኽእሎ ዘለና እዩ። ፋሚሊ ምስ ስድራ ቤት እንድሕር ኮይኑ ገደብ እንተገበርናሉ ተመራፂ ይኸውን። ወላ ንደቅና፣ ወላ ንኣሕዋትና፣ ወላ ንስድራና፣ እቲ ፋሚሊ ክትራኸብ ከለኻ እቲ ቴሌፎን ከማን እንተዘይተጠቐምና ተመራፂ ይኸውን። ተናፊቕካ ከድካስ ኣብ ቴሌፎንካ፣ ተናፊቕካ ከድካስ ኣብ ቴሌፎንካ። እዚ ሕጂ እንታይ እዩ? ኣጠቓቕማ ዘይምኽኣል እዩ። ኩሉ ሕብረተሰብና ግን ክገብሮ እየ እንተልካ ኢኻ ትገብሮ። ክገብሮ እየ ተዘይልካ ትገብሮ ነገር የለን። ሓደ ነገር መበገሲ ግን እዚ ነዚ ፍቕሪ ናትና ደላሕልሖ ኣጠቓቕማ ዘይምኽኣል ናይ ቴክኖሎጂ። ቴክኖሎጂ ጉድኣቱ ይበዝሕ ካብ ጥቕሙ ንብሎኻ እዚ ማለት እዩ። ሕጂ ምስ ስድራ ቤትና ኩሉ ግዜ ኣክንዲ ንዕልል እንታይ ከውን፣ ማላ መሓዙት ከድካ ተዓዲምካ፣ እቲ ሓደ ቴሌፎን ሒዙ ንበይኑ ይዕልል፣ እታ ሓንቲ ቴሌፎን ሒዛ ንበይና፣ እታ ሓንቲ ኢንተርነት ጥቀም፣ እታ ሓደ ኢንተርነት ጥቀም። ንምንታይ ኢኻ ተኣኪብካ? ኣርቲፊሻል ኣኼባ እዩ። እወ፣ ሕጂ ሰብ ይመውት ኣለ ሓንጎሉ፣ ይደክም ኣለ ሓንጎሉ። ብምንታይ ኢኻ ትፈልጦ? ናተይ መዐቀኒ፣ እድውለልካ ሰብ እሞ ከመይ ውዒልካ ከመይ ሓዲርካ ገዲፉስ ኣብ ካልእ እትወካ። ከመይ ኣለኻ? ደሓን ደለኻ እኮ የለን። ከም ናተይ የጋጥመኩም፣ ኣነ ርግጸኛ እየ እንተቕሊብኩም። እዚ እንታይ እዩ? ምልክት እንታይ እዩ? ምልክት እዚ ምማት እዩ። ሓንጎል ብሓንቲ መዓልቲ ኣይኮነን ዝመውት። እንተ ሞይትካ ደኣ ሓመድ ክዘቕጠካ እንዲያ፣ ክትቀስን ዓለም እንዲያ ትቐስን ሸለ። ቀስ እንዳበለ እዩ ዝቐትለካ። ክትድውል ከለኻ ሰብ ንምንታይ ኢኻ ትድውል ዘለኻ ኣይትፈልጥን ኢኻ። ትኽ ኣቢሉ ኣብ ዘይፈልጦ ፖለቲካ፣ ኣብ ዘይፈልጦ ሃይማኖት ድቕድቕ ኣብለካ። ከመይ ውዒልካ፣ ከመይ ሓዲርካ፣ ብጻይ ዳዊት ወዲ ህግደፍ ከመይ ኣለኻ፣ ደሓን ዲኻ፣ ቆልዑ ከመይ ኣሎ፣ ኣውደ ኣመት ከመይ ሓሊፉ፣ የለን ከምኡ ዝብለካ ሰብ። ኣነ ናይ ብሓቂ እኮ 2 ደቂቕ ከዕልል ዝኽእል ሰብ የለን። እንታይ እዩ? ኣብ ዘይፈልጦ ኮይና ከምዚ ዶ፣ ከምዚ ተተገብረ ዶ፣ ከምዚ ተኾነ ዶ፣ ከምዚ ተኾነ ዶ፣ እዚ ሕጂ እንታይ እዩ? ክነቕልበሉ ዘለና እዩ። ክትዓራረ ዝኽእል ሓንጎል ክትተዓራረ ክትክእል ኣለካ። ሓንጎል እንድሕር ፈኒኻ ገዲፍካዮ፣ ከምዚ ስቕ ኢላ ስቴርሶ ዘይብላ መኪና እዩ። እንታይ እየ ክዛረብ ጸኒሐ ኢልካ ከማን ቸክ ክንገብሮ ኣለና ንሓንጎልና። ወመብዛሕትኦም ብሓደ ኢዶም ቆልዑ ሒዞም፣ በዚ ክልተ ቆልዑ ስወረ፣ በዚ ሓደ ኢዶም፣ በዚ ሓደ ኢዶም ከዓ ቴሌፎን ኣብ መንገዲ ትረክብ ኢኻ። ናበይ ክኸደካ እዩ ቴሌፎን? ከመይ ውዒሎም ደቅኻ ቅድም እንዳመሃርካዮም ኪድ። እንታይ ውዒሉ ምስኦም እንዳተረዳዳእኻ ኪድ። ወይ እንዳተረዳዳእኻ ኪድ። ገና ንዖም ክተምጽእ ከይድካስ ፍቕሪ ናይ ኣዲኦም ናይ ኣቦኦም ከይጸገቡ ንስኻ ኸዓ ቴሌፎን ሒዝካ፣ በዚ ኸዓ ክልተ ቆልዑ ሒዝካ ትጭብጥ። ከይትረገጻታ ነገር ከይተምጽእ። እዚ ሕጂ ምልክት ናይ ምንታይ እዩ? ምልክት ናይ ሓንጎል ምማት እዩ። ትገብሮ ዘለኻስ ኣይትፈልጥን ኢኻ ዘለኻ። ሰብ ብተፈጥሮ ነናቱ ጸጋ ኣለዎ እዩ። ጸጋታትና ነንብቦ ተኾይንና ክንድግፎ ግን ኣለና ንሓንጎልና። ሓንጎልካ እንተዘይደጊፍካዮ ከምዚ ስቴርሶ ዘይብላ መኪና እዩ ከምቲ ትብሎ ኩሉ ሻዕ። ኣጠቓቕማ ናይዚ ቴክኖሎጂ ግን ኣብ ዓድና ሕጂ ዝበዝሕ ሰብ ቴክኖሎጂ ደይኣተወ ኢሉ ሰብ ድሓምም ኣሎ። ኣነ ንዘለኣለም ከይኣቱ ከማን ኣነ ብ10 ኢደይ ምፈረምኩላ ኣብ ኤርትራ። ርግጸኛ እየ ግን በጀካ ኣብ ቤተ መንግስቲ ኣብ ህዝብና ከይዝርጋሕ ቴክኖሎጂ ኣነ ብ10 ኢደይ ምፈረምኩ። ብዘይካ ኣብ ስራሕ ትካላት ማለት እዩ። ከምዚ ኣብዚ ንጥቀመሉ ዘለና ኣብ ቴሌፎን ሒዝናያ ዳታ፣ እወ፣ ኣነ ንምሉእ መዋእል ኣብ ኤርትራ ክኣቱ ኣይምደለኹ፣ ናተይ ድሌት እዩ ሕጂ። ኣብ ኤሪትራ ዘሎ ሓንጎልን ኣብዚ ዘሎ ሓንጎልን ስለ ዝፈልጦ። ኣነ ናብ ስድራይ ተደዊለ መዓስ ተወዲኣ እታ ካርዲ ኣይፍለጠንን እዩ። ንምንታይ ብዛዕባ ህሉው ኩነታት፣ ብዛዕባ ዘሎ፣ ብዛዕባ ዝሓለፈን እየ ዝዕልል። ኣብዚ እንተዝህልዎ፣ ኣብዚ ዘሎ ሓውኻ ዓርክኻ ግን ከምኡ ትዕልል? 5 ደቂቕ ኣይትዕልልን ኢኻ። ኣብ ካልእ ዓለም ትኣቱ። እዚ ሕጂ ሞት ኣብዚ ዘሎን ኣብ ኤርትራ ዘሎ ህይወትን ይረኣየ። ኣነ ብኸምኡ እየ ዘተሓሕዞ። ኣብዚ ዘሎ ሓንጎል ዝሞተ ምስቲ ኣብ ኤርትራ ዘሎ ህይወት ሓንጎል ዘሎ፣ ህይወት ዘሎ ሓንጎል እንተተኣሳስሮ። ስለዚ ሓንጎል ህይወት ዘለዎ ገዲፍካ ህይወት ዘይብሉ ሓንጎል ክትገዝእ ቴክኖሎጂ፣ ቴክኖሎጂ፣ ቴክኖሎጂ እንታይ ማለት እዩ? ቴክኖሎጂ ኣነ እንታይ ምደለኹ ኣብ ኤርትራ 24 ሰዓት ኣብ ቤት ጽሕፈታት፣ ኣብ ቤተ መንግስቲ፣ ኣብ ካልእ ትካላት ዓበይቲ፣ ሕራይ ኣብ ቴክኖሎጂ፣ ኣብ ባንክታት፣ ኣብ ኩሉ ይሃሉ። ኣብዚ ዳታ ዝበሃል ግን ክህሉ የብሉ። ኣብ ዳታ እንድሕር ኣትዩ ሮማይ እሞ ምስ ዝደለናያ ንሕና ከዓ ሃንቃ ሃንቃ ኣጠቃቅማ ደይ ንፈልጦ ተተሓሒዝካ እንታይ እዩ? ካብዚ ኤውሮጳ ዝኸፍአ ሓንጎል ይኸውን። ከመይ ኣለኻ ትብሎ ሰብ እኮ ሓደ መርሓባ ከመይ ኣለኻ? ደሓን ዲኻ? እዚ እኮ ሒዙ ደሎ መልሓስ እዩ ዝዛረብ፣ ሓንጎል ግን ኣብዚ ደሎ። ሕጂ እዚ ሓንጎልና መዊ ስለ ዘሎ ኣብዚ ምጥንቃቕ የድሊ ማለት እዩ። ምስትውዓል ዝሓተሉ ግዜ ደይኮነ ምስትውዓል ዝሓተሉ ኣጠቃቅማ ማለት እዩ። ምናልባት ሓደ ሓደ ግዜ ሰብ ብወልፊ ተጠቂዕና ገለ መለ ድብሉ ንነብሱ ዘታልላ ስለ ዝኾነ እምበር ወልፊ ዘጥቅዖ ሰብ የለን። ኣነ ካባይ ርግፀኛ እየ። ነብሱ ዘታልል ሰብ ጥራይ ወልፊ ዘጥቅዖ። ወልፊ ናይ ሽጋራ ኣለኒ፣ ወልፊ ናይ መስተ ኣለኒ፣ ወልፊ ናይ ዲስኮ ኣለኒ፣ ነብሱ ዘታልል ሰብ ጥራይ። ወልፊ እንታይ ማለት እዩ? ንህይወተይ ክቆፃፀሮ ዝኽእል ሓይሊ የለን እንተኢለ የለን። ዋላ ድመፀ እንተመፀ ሓይሊ ክጎድፈ እየ እንተኢለ ንዓመታ ሓዳሽ ወርሒ ሓዳሽ ዓመት ኣነ ከምኡ ኣይደልን እየ። ሕጂ ክጎድፈ እየ፣ ድመፀ ክመፅእ ኣሎ። ሕጂ ክጎድፈ እየ፣ ወሳኒ ክኸውን ኣለኒ። ሕጂ እንተኢልካ ሕጂ ናይ ሕጂ ጥራይ ኢኻ ትዛረብ። ፅባሕ እንድሕር ኢልካ ዳ ምምኽኔታ እንዲኻ ትወደልኻ ምሽካ እታ ትመፅእ ደላ ሓዳሽ ወርሒ እዋ ሓዳሽ ወርሒ ድብል መን እዩ ሓሳብ ይብልካ? ተበግሶ ስለ ዘይብልካ። ኣነ እንድሕር ናይ መስተ ኣለኒ ወይ ናይ ወልፊ ገለ መለ ኣለኒ ኣነ ጠጠው ከብለሉ ጠጠው ብሎ እንታይ ክገብረን? ርእሰይ ክሕመን ንሕመን ክንደይ መዓልቲ ክሕመን? መዋእለይ ካብ ተሳቂየ ትነብር ሓደ መዓልቲ ክልተ መዓልቲ ሰሙን ሓመን ገድፎ። ኣይሂበካን እየ ግን ክብሎ ኣለኒ ነቲ ወልፊ ዝሓተኒ ዘሎ ኣይሂበካን ኣይሂበካን እየ። ዋ ኣነ ይደለኽዎ። ተበግሶ ግን ካብዛ ሕጂ ሰዓትን ደቂቕን ሕጂ ሕጂ ጠቕላላ ኣቦኻ እንድሕር መይቱ እንታይ ትገብር ዳ? ዓባይካ መይታ እንታይ ትገብር ዳ? መይቱ ኢሎምኻ መይቱ ሓደ መዓልቲ ካብ ቅድም ሪም ትብል ድሕሪኡ ኸ ቻው ሰብ ድበፅሑ በፂሑ ወይ በቃ እንኳዕ ናተይ ሞት ኣይረኣኻ ትብል። ምክንያቱ ኣቦኻ ቅድሚኻ ከይዳ ኣለዎ፣ ኣዴኻ ቅድሚኻ ትከይድ እዎ። እዚ ተፈጥሮ ነገር እዩ። መውት ኣይትደልን ኢኻ፣ ግን ድሕሪኻ ክተርፉ የብሎም። ሞቶም ስለ ዘይተርፎም እንታይ ግድሶም ጓይ ሒዞም ትኸዱ። የስ። ስለዚ ሕጂ እዚ ቅቡል ነገር ድዩ? እዎ። ከም ቅቡል ነገር ጌርካ ክትወስዶ ኣለካ ንሓደ ነገር። እዚ ወልፊ እዚ ክጎድፈ እዩ፣ ክጎድፈ እዩ፣ ተወዲአ። ዝቐበፀን ዝነቐፀን ሓደ እዩ፣ ተንቁሶ። ዋላ ነዚኣ ኣጠቃቅማ ግን ነዚኣ ኣጠቃቅማ ኣነ ሙሉእ መዓልቲ እንድሕር ኣብኣ ከምዚኣ ክብል ውዒለ ኮሜንት ክፅሕፍ፣ ኮሜንት ክፅሕፍ እንድሕር ድውዕል ኮይነ እዚ ሓንጎለይ ግን እንታይ ይኸውን ኣሎ? ኣብ ወልፊ እየ ድትሕዞ ደሎ። ንምንታይ ወልፊ ደጥቅዖ ግን? ዓራይ ጥቀመሉ ቴክኖሎጂ እዩ ፅቡቅ፣ ኣብቲ ዘድልየኒ ሰዓታት ግን ክኸውን ኣሎ። ሙሉእ መዓልቲ እንድሕር ድሕዞ ኮይነ ባዕለይ ኣነ ጥቃዕ ኣለኹ። እዚ ከዓ ንገዛ ርእሱ ከምዚ ዓይነት ሕማም ዘለና ስቶፕ ክንገብሮ ኣለና። ስቶፕ ግን ኣዴኻ ኣቦኻ መፂካ ኣይኮንከን፣ ባዕልኻ። ዕዉት ሰብ ሕጂ እዩ ድብል፣ ፅባሕ ይብልኒ፣ ድሕሪ ፅባሕ ይብልኒ፣ ሕጂ። ምክንያቱ ደቂ ሰባት ኣብ ሰለስተ ንምቀል፣ ዕዉታት፣ ዘይዕዉታት፣ ላንጋ ላንጋ። ዓወት ብዘይ መስዋእቲ ኮንቱ እዩ። መስዋእቲ እንድሕር ዘይትኸፍለሉ ኮንካ ዓወት ኣይበሃልን እዚ። ኣርቲፊሻል። ኣብ ዝኾነ ማሕበራዊ ህይወት ናትና ኻ መስዋእቲ ክንከፍለሉ ኣለና። ዘጋጠመካ ነዚ መስዋእቲ እዚ በዲህኻ ግን ዓወት ከተመዝግብ ኣለካ። ስለዚ ፅቡቅ ሰብ ክፍተን ኣለዎ። እወ ብወልፊ ተፈቲኑ ዶ? እወ ፅቡቅ መትረር ክኾን ኣለዎ። ስለዚ ነዚ ነገር እዚ ኩላህና ሕጂ ክነቕልበሉ እንድሕር ዘለና፣ ብፍላይ ኣብዚ ቴክኖሎጂ ኣነ እንታይ ኩሉ ግዜ ድርኢ ኣጠቃቅማ ዘይምኻል ብዛዕባ ኣዝዩ ጎዳኢ እዩ። ሕራይ ኣነ ኩሉ ግዜ ኣብዚ ቅድሚኻ እንተሎ ወላ ድምፂ እንተሎ ንገዛ ርእሱ ይሽብረካ ስለ ዝኾነ ድምፂ እንተዘይገበርናሉ ተመራፂ ኸውን። እዎ ድምፂ እንተዘይገበርናሉ ቴሌፎንና ፅቡቅ እዩ። ክድወለና ከሎ ኣገዳሲ ቴሌፎን እንድሕር ኮይኑ እቲ ናትና ዳታ ነጥፍኦ ወይ እቲ ዋይፋይ። ሽዑ ተደወለ ቴሌፎን ኣብኡ እንድሕር ኮይና ሓንቲ ቴሌፎንካ በቃ ትሰምዕ። እዚ ኣጠቃቅማ እዚ ከማ ንገዛ ርእስና ኣብ ህይወትና እንተተኣታቲና ፅቡቅ። ብፍላይ እዚ ኣብ ፋሚሊ ዝበሃል ግን ኣነ ከም ሓውኹም በፃይኩም ኣብ ፋሚሊ ቴሌፎን ክትሓዝ የብሉ። ጠቕላላ ፋሚሊ ቴሌፎን ክሕዝ የብሉ። ምሕዝነት እንድሕር ተኣኪብካ ኩሉ ቴሌፎን ዋላ ኣብ ማይ ጥልቆ ድርብዮ። ኣየድላይነት የብሉ። ምክንያቱ ክንዕልል ኢሉ እንድሕር ተኣኻኺብና ክንዕልል ኢሉ ኣለና። ክንዕልል እንተኮይንና ግን ኩሉ ሻዕ ኣነ ድለዋበኩም ኣለኒ። ኣነ ከም ናተይ ደቕለብኩሉ ክንዕልል እንድሕር ኮይንና ብዛዕባ ፍቅሪ፣ ብዛዕባ ሕሉፍ ኩናትን ዝሓለፈን ብዛዕባ ደሎን እምበር ብዛዕባ ፖለቲካ ኣይተልዕሉ። ፖለቲካ ዝተምሃረ ሰብ የለን። ዓውደ ፖለቲካ ካብ ገዛ ይለዓል። ፖለቲካን ሃይማኖትን ባይታ ኣለዎ። ሃይማኖት ኣብ ቤተክርስትያን፣ ናብ ፋሚሊ ኣቲኻ ኣብ ዘይትደልዮ ነገር ኣይትኣቱን ኢኻ። ፖለቲካ ኣብቲ ናቱ ኣለዎ መድረኽ። ብዛዕባ ቆልዓ ሰበይቲ ፖለቲካ ኣድላይነት ይብሉ። እንጂ ኩሉ ግዜ ሰብ እንድሕር ደው ኢልካ ሓደ ሓደ ግዜ ትኽ ኢሉ ኣብ ፖለቲካ ኣትወካ። ከመይ ኣለኻ ይብለካ፣ ድሓን ዘለኻ ይብለካ፣ ድሕሪ ነዊሕ እኮ ኢኻ ትራኸብ። ቻው ከይበለካ ኻ ከይድ ብገይሩ። ወላ ሓንቲ ነገር ሰላምታ ጥዕና ከይሓተተ ከይድ። ሕጂ ኣብ ፋሚሊ እንድሕር ተኣኪብና ኻ ተሪእኹሞ እቲ ዕላል ተቐዳዲሙ ትኽ ኢሉስ ናብ ፖለቲካ ገጹ ኣትወካ። እቲ ፖለቲካስ ዓውዲ እኮ ኣለዎ ናቱ። ዘይክዳንካ ደክዳንካ እዩ፣ ዘጫማኻ ደጫማኻ እዩ። ኣነ 48 ጫማ ይለብስ፣ 45 ኣይለብስ። ንናተይ እታ ዝለብሳ ፈልጣ እየ ባዕለይ። ስለዚ ፖለቲካ ኸዓ ኣብ ገዛ ኣይንጠቐመሉ፣ ኣብ ፋሚሊ ኣይንጠቐመሉ፣ ወላ ምሕዝነት፣ ወላ ምሕዝነት ፖለቲካ ኣይንጠቐም። ሓደራ። እዚ ኣጠቓቕማ ኣዚና ጉድለት ስለ ዘለና፣ ናይ ፋሚሊ እንድሕር ኮይኑ ፋሚሊ፣ ምዕርክነት እንድሕር ኮይኑ ኸዓ ክንደይ ዘስሕቕ ኣሎ እንዲ ናይ ዕርክነት። ሰብ እንድሕር ከስሕቕ ተኣኪብካ ዘስሕቕ ኣሎ። ዝሓለፍካዮ፣ ዝነበርካዮ፣ ዝገበርካዮ፣ ክንደይ ኣለና ዘስሕቕ ብንእስነትና ዝገበርናዮ። ክንደይ ኣለና ብንእስነትና ዝኣበስናዮ። ነዕልዕሎ። ነዚ ካብ ነብስኻ ጥራይሲ ዕላል ትፈጥር እሞ ህይወት ዘለዎ ዕላል ትፈጥር ማለት እዩ። ሎሚ እኮ እቲ ደስሕቕ ዕላል ተሪፉሲ ኣብ ደጨንቕ ዕላል ኮይና ንኣቱ ዘለና። እዚ ደምጾ እንታይ ሳዕቤን? እዚ ሕጂ ኩሉ ግዜ እዚ ከማን ምቁጽጻር ክንገብረሉ ዝግባኣና፣ ብፍላይ እዚ ቴክኖሎጂ ረሳሕ፣ ኣብዚ ፖለቲካ ክስቶ ከምዚ ኢላታ፣ ክስቶ ከምዚ ኢላታ፣ ንርእሲኦም ጥራሕ ሓንጎሎም ተሰሪቖም ከይጎድስ፣ ራያ መራያ ራያ ብለኻ ምጽኦም ንዓኻ። እንታይ ክርእየሉ? ዋ፣ ክስቶ ኸዓ ከምዚ ኢላ ትበል። ክስቶ ኸዓ ከምዚ ኢሉ ይበል። ግን ኣብቲ ገዛ ክትዕልል ከይድካስ ብዛዕባ ዕላል ገዲፍካ ብዛዕባ ካልእ። ሕጂ መብዛሕትኡ እዚ ክንጥቀመሉ ዘለና እቲ ኣጠቓቕማ ቴክኖሎጂ ኣዝዩ ጎዳኢ እዩ። እቲ ሓደ ሓደ ግዜ ግን ኣብ ጠቓሚ ገጽና እንተኸይድና ግን ተመራጺ ይኸውን ዝብል ለበዋ ኣለኒ። ከም ለበዋ፣ ከም ትዕዝብቲ ናተይ ማለት እዩ። ከም ተመክሮ ኣብ ፋሚሊ ከማን እንተዘይሓዝናዮ እቲ ቴክኖሎጂ ተመራጺ ይኸውን ይብል ኣነ። ካልእ ብዛዕባ እዚ ወፈያታትና ኸዓ ይቕጽል ኣሎ። ብጣዕሚ ጽቡቕ እዩ ኸዓ ዘሎ። ገንዘብ ብበጣሓይ ክኸይድ ዝመስል ኣብ ዘበን በጣሕ ዓባይሲ ክትከይድ እያ። ብበጣሓ ከምዚ ኢላ። ስለዚ ብበጣሕ ጽዒንና ንኤርትራና። ሓቀይ እንዴ? እዎ። ስለዚ ኣጆና ኣይንሕመቕ። ኣብ ደደለናዮ ኸዓ ሰላምን ፍቕርን ነንሕድሕድና። ብፍላይ ፍቕሪ ዋጋ የብሉ። ምስ ፍቕሪ ዝወዳደር ሓይሊ የለን። ኣብ ዓለም ኩሉ ግዜ ናጽነት እንድሕር ኣሎ፣ ቂም ክተጥፍእ ኣለካ። ናጽነት ናይ ህይወትካ ቂም ኣብዚ ልብኻ እንተሎ ባርነት እዩ። ቂምን በቀልን ካብ ልብኻ ተርሒቕካዮ፣ ኩሉ ሻዕ ናጽነት እዩ ዝስምዓካ። ናጽነት ከኣ ፍቕሪ እዩ። ስለዚ ነንሕድሕድና ንፋቐር። ብፍላይ እቶም ንሕና ስድራ ንበሃል ነንሕድሕድና ንፋቐር። ካብኡ ሓለፈ ተረፈ ብሃገርካ ኣይንበኣስ። ሃገር ኣየቀያይምን እዩ። ሃገር ኣየባእስን እዩ። ሃገር የፋቕር እምበር ኣየባእስን እዩ። ሃገር እንታይ ደባእሰካ ኣሎ? ዶሮት እንዳቦኻ፣ ዕና እንዳቦኻ ዘይጠንቀፈልካ፣ ኣፍንጫኻ ዘይጠንቀፈልካ ንምንታይ ንቃየም? እዚ ንሱ ከማን ንገዛ ርእሱ ኣተሓሳስባና ክንእርሞ ዝግባኣና። ቴሌፎን ክትድውል ከለኻ ክትጻረፍ ኢልካ ኣይድወልን እዩ። እንጂ ምናልባት እቶም ሓደ ሓደ ትጋገዩ ክትጻረፍ ኢልካ ኣይድወልን እዩ። እንጂ ኩሉ ግዜ እቲ ኣጠቓቕማ ናቱ እንተፈሊጥናዮ፣ ክትዕልል ደውል፣ ክትሓትት ደውል፣ እወ፣ ክትጻረፍ ኢልካ ግን፣ እወ፣ ካብ መሰረቱ ንኸይትጻረፍ ስምዒታትካ እንድሕር ዘይትቆጻጸር ኮንካ ኣጥፍኣዮ። ደሊት ግበሮ እቲ ትጸልኦ ሰብ። ዋላ ቁጽሪ ቴሌፎን ይኹን ደሊት ግበሮ። ምኽንያቱ ዋላ ምስ ጸገብካ፣ ዋላ ምስ ገለ ኣብ ከባቢ ቅምጣቱ ደሊት ግበሮ። እንታይ ገደሰካ? ካብ ሓንጎልካ ትድምስሶ፣ ተወዲኣ ተወዲኣ። ኣብ ቴሌፎንካ ኮይሉ ጥፋእዮ። ሕጂ እውን ካብ ዝባእስን ቂምን ከኣሱ የድሕነካ እዩ። ስለዚ ነንሕድሕድና ዝያዳ ግን ኣብዛ ዘለናዮ ህሞት ኣብቲ ዝበረኸ ኢና ዘለና፣ ኣብቲ ዝሓሸ ኢና ዘለና፣ ኣብቲ ሰላም ዘለዎ፣ ኣብቲ ሰላም ዝሰፈኖ ግዜ በጺሕና ኣለና። ክብሪ ዝግብኦም ኣቦታትናን ኣዴታትናን እዩ ናብዚ ደረጃ እዚ ዘብጽሑና። ንሕና ኸኣ ወረስቲ ናቶም ክንከውን ድሕር ኮይና ሕድሕድ ምክብባር እዩ። ሕድሕድ ምፍቕቓር ሓይሊ እዩ። ሕቖኻ እዩ። ሕቖ ዘይብሉ ሰብ ኣይከይድን እዩ። ስለዚ ፍቕሪ ሕቖ እዩ። ነንሕድሕድና እንተተፋቒርና፣ ኢድን ጓንትን እንተኾይንና ኸኣ፣ ኣብ ቅድሜና ዝጸንሓና ሓይሊ የለ፣ ኣብ ቅድሜና ዝጸንሓና ዝኾነ ይኹን መለኮታዊ ሓይሊ የለን ማለት እዩ። ስለዚ ኣሕዋት እንተተፋቒሮም፣ ኣሕዋት እንተሓቢሮም፣ ኩሉ ግዜ ዝቐርቦም የለን። ስለዚ ንሕና ኸኣ ነንሕድሕድና ኩሉ ግዜ ፍቕሪ ክኸውን ኣሎ ህይወትና። ፍቕሪ ዝመልኦ ህይወት ከኣ ሕድሕድ ምብድዳል ክህሉ ይኽእል እዩ። እቕረ እቕረ እናተባሃልና ግን ነንሕድሕድና ብፍላይ ብሃገር ኣይንቀያየም፣ ኣይንበኣስ። ኣብ ነንሕድሕድና ዘሎ ግርጭት ከኣ ባዕልና ተፈታሕናዮ ተመራጺ ይኸውን እናበልኩ፣ ናይ ሎሚ ምሸት መደብና ብዛዕባ ዝወፈያ እዚ ድምሰናዮ እዩ። እቲ ወፈያ ይቕጽል ኣሎ። ስለዚ እቶም ዝሃብኩምና ናይ መወዳእታ ክደግመልኩም እየ። ምናልባት መዓሾ ወልዱ፣ ገብረ ትንሳኤ ዋይ፣ ንግስቲ ሃብተ ገብረዝጊ፣ በርሀ ኤንኤስ፣ ኤርምያስ ተኽለኣብ፣ ኣፈወርቂ ዳብሊው ዋይ፣ ናይዚ ሳልስቲ ዝመጸና ወፈያ እዩ። ስለዚ ኣብዚ ናይ ሎሚ ምሸት መደብና ክንዓጹ ኢና። ስለዚ ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ ከኣ የኽብረኩም። ስለዚ ናይ ሎሚ ምሸት መደብና መደብ ደቂ ሓደ ልቢ በዚ ክንዛዝም ኢና። ኣብ ዝመጽእ ዘሎ ፕሮግራምና የራኽበና። ዝኾነ ሕቶን ርእይቶን እንተለኩም ከኣ ዋላ ፕራይቨት ክትጽሕፉለይ ትኽእሉ ኢኹም። ንኹላኹም ደዊለ ክቕበለኩም ዓቕሚ ስለ ዘይብለይ ኣብኡ መልእኽቲ ተገዲፍኩምለይ ግን ተመራጺ እዩ። ስለዚ ከም ወትሩ ክብርን ሞገስን ነቶም ጀጋኑ ሰማእታትና ይኹን። ስንኩላትና ምናስ ሰማእታትና እዮም። ንዕኦም ከኣ ክብርን ሞሳን ሓበንን ንሰማዓዮም። ወትሩ ዓወት ንሓይልታት ምክልኻል ኤርትራ፣ ዓወተ ርሒብ ገብል ኤሪትሪያ።